ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልትና። ቀዳማይ ክፋል ዳዊት ፈተነ ሰሃራን ማዕበልን ትስዕብ ተኸታተሉ። ኣብ 1974 ሕርሞ ገደና ኣብ ዝተባህለት ዓዲ ካብ ሓረስቶት ቤተሰብ ከም ዝተወልደ ዝጠቐሰ መንእሰይ ዳዊት፣ ጎኒ ጎኒ እቲ ምስኡ ዝዓበየ ናይ ማሕረስ ዕዮ ፊደል ክቖጽር ናብ ቤት ትምህርቲ መባእታ ከም ዝተላእከ፣ ናብታ ኣብ ድርኮ እትርከብ ናይ ማእከላይ ደረጃ ቤት ትምህርቲ ሰጊሩ ሻሙናይ ክሳብ ዝበጽሕ ከኣ ህይወቱ ምስ ትምህርትን ጉስነትን ሕርሻን ዝተሓሓዝ ምንባሩ እዩ ዝዝክር። ኣብ እዋን ንእስነተይ ዘሕለፍክዎ ዝዝከረኒ ጸወታታት መዛኑ ኣሎ። ኣብኡ ዘሎ መቐረት ወላ ምስ ዓበኻ እዩ ዝዝከረካ። ካብ ኣእምሮኻ ዝሕከኽ ስምዒት እውን ኣይኮነን። ጸወታ ያህለለ፣ ብጸላም ናብ እንዳ መርዓውቲ እናኸድካ ምጽንጻን፣ ኩሉ ይዝከረኒ። ንመዛኖይን ኣዕሩኽተይን ከኣ ወትሩ ዝክር፣ ይብል ዳዊት። ዳዊት ብዝኽሪ ዓድን ንእስነትን ምስ ተዋሕጠ ኣይተመልሰን። ብመሰረት ዝኽርታቱ፣ ተምሃራይ ዳዊት ካብ ሻሙናይ ክፍሊ ናብ ታሽዓይ ዘሰጋግር ፈተና ተሳቲፉ ምስ ሓለፈ፣ ናብ ካልኣይ ደረጃ ቤት ትምህርቲ ሳን ጆርጆ መንደፈራ ብምኻድ ትምህርቱ ክከታተል እዩ ተገዲዱ። ነቲ ግዜ እቲ ብምዝካር ከኣ፣ ኣብ መንጎ ክልተ ስምዒታት እየ ተቐርቂረ። በቲ ሓደ ወገን፣ ጀነራል ብምሕላፈይ ከበሮ ሓምሓም ወቒዐ። ምኽንያቱ፣ ተምሃራይ ሳን ጆርጆ ምዃን ንነዊሕ ዓመታት ዝተመነኽዎ ብምንባሩ። ሓንቲ መዓልቲ ነዛ ዩኒፎርም እዚኣ ተኸዲነያ እንተዝርኢ እናበልኩ እየ ዝጽለ ነይረ። በቲ ካልእ ሸነኽ ከኣ፣ ካብ ስድራኻ ተፈሊኻ ንበይንኻ ምንባር ከቢዱንን ኣፍሪሑንን ነበረ። ናብታ ዝተመነኽዋ ቤት ትምህርቲ ናይ ምእታው ስምዒተይ ስለ ዝሓየለ ኸኣ፣ ነቲ ካብ ስድራኻ ናይ ምፍላይ ጸቕጢ ዕሽሽ ክብሎን ትምህርተይ ክቕጽልን ወሲነ። ስድራይ እውን ወላ እኳ ሓገዘይ ማለት ኣብ ማሕረስ ይጎድሎም እንተነበረ፣ ካብ ድሌተይ ከትርፉኒ ግን ኣይደለዩን፣ ይብል ዳዊት። ተምሃራይ ሳን ጆርጆ ናይ ምዃን ባህጉ ዝሰመረ ዳዊት፣ ምስቶም ምስኡ ካብ ዝተፈላለየ ዓድታት ናይቲ ከባቢ ናብ መንደፈራ ክመሃሩ ዝኣተዉ መማህርቱ ኣብ ሓንቲ ገዛ ተኻርዮም ብሓባር እናነበሩ ንመነባብሮ መንደፈራን ሳን ጆርጆን ክለማመድዎ ጀመሩ። ካብ ዓዲ ስንቅና ሒዝና ሶኒ ወጋሕታ ናብ መንደፈራ ንግስግስ። ዓርቢ ምሸት ድማ ናብ ዓድና ንምለስ። ስድራና እውን ረቡዕ ረቡዕ ብኣውቶቡስ ገይሮም መግቢ ይሰዱልና ነይሮም፣ ይዝክር ዳዊት። እቲ ወቕቲ እቲ ግን ንመንእሰያት ናይቲ እዋን እቲ ብሓፈሻ፣ ንተምሃሮ ቤት ትምህርቲ ሳን ጆርጆ ድማ ብፍላይ ርግኣትን ውሕስነትን ዝህብ ኣይነበረን። ኩሉ ነገር ከም ዝተጸበኽዎ ኣይነበረን። ብሰንኪ ስርዓት ደርግ ርግኣትን ቅሳነትን ጠፊኡ። ኣብ ሳን ጆርጆ ከኣ በብእዋኑ ብዙሕ ረበሻ ይካየድ ነይሩ። እቲ ስርዓት ነታ ብሕሉፍ ታሪኻ ዝተፈልጠት ቤት ትምህርቲ ኣዒንቱ ኣፍጢጡ እዩ ዝከታተላ ነይሩ። ብሰንኪ እዚ ኸኣ ተምሃሮኣ ሓደ ድሕሪ ሓደ እናመለቑ ንሜዳ ይውሕዙ ነይሮም። ምስ ግዜ ኸኣ እቲ ኩነታት ንዓና እውን ኣረኻኸበልና። ንኣሽቱ ንንበር እምበር፣ ሜዳ ንምውጻእ ካብ ምፍታን ዓዲ ኣይወዓልናን። ኣነ ንሳልሳይ ግዜ ክጋደል ተበጊሰ ነይረ። ይዝከረኒ፣ ኣነን ኣዕሩኽተይን ነቲ ክንሓስበሉ ዝቐነና ሓሳብ ንምትግባር፣ ንምግዳል ዘድልየና ምድላዋት ኣማሊእና ብዓቕምና ነዊሕ መንገዲ ተጓዓዝና። ኣብ መንገዲ ከለና ግን ብቕድሜና ዝመጹ ምስ ዝነበሩ ንስድራና ዝፈልጡ ሰባት ጎፍ ንጎፍ ተራኸብና። ናይቲ ንእሽቶ ዝነበርናዮ ግዲ ኮይኑ ድማ ሰንቢድና። እቶም ዝረኸቡና ሰባት ቤተሰብና እዮም ነይሮም። ኣጋውላና ባህ ስለ ዘይበሎም ከኣ እናገሰጹ ሒዞምና ተመለሱ። ምስ ተመለስና ኸኣ ናብቲ ናይቲ ግዜ እቲ ኣካይዳታት ተሸሚምና። ምስ በለ፣ "ዋእ፣ እንታይ ዓይነት ኣካይዳታት?" ዝብል ሕቶ ኣቋረጾ ንዳዊት። ከም ተምሃሮ ዕቱባት ምዃን ሸለል ክንብሎ ጀሚርና። ብኩራት እናበዝሐ፣ ኣብ ክንዲ መኣዲ ትምህርቲ ኣብ ፈቐዶ እንዳ ስዋታት ምውዓልን ምርባሽን ውራይና ኢልና ተተሓሒዝናዮ። እዚ ኸኣ ነቲ ኣብ ትምህርቲ ዝነበረኒ ግዳሰ ሃስይዎ። ደረጃይ ከኣ መመሊሱ ለጠቕ በለ። ኣብ ከምዚ ኩነታት እንከለና ኸኣ 24 ጉንበት 1991 መጽያ ዝገላገለትና። ከም ተምሃሮ መጠን ከኣ ድሕሪ ናጽነት ኩሉ እቲ ተምሃራይ ኣገዳስነት ትምህርቲ ዝያዳ ክምስጦ ጀመረ። ኣነ እውን ከምኡ። ከም ኩሎም መማህርተይ ትምህርተይ ተገዲሰ ክከታተል ፈተንኩ። ይኹን እምበር እቲ ኣብ ዝሓለፈ ዓመታት ዝሓዝክዎ ሰረት ትምህርትን ኣካይዳን ሃስዩኒ ነበረ። እቲ ዝወሃብ ዝነበረ ትምህርቲ ብርኡይ ከቢዱኒ። ብኽቱር ብስጭት ከኣ ትምህርቲ ጸሊኤ። ትምህርተይ እንተወሓደ 11 ክፍሊ ክበጽሕ ዝብል ዝነበረ ኣብ 10ይ ክፍሊ ትምህርቲ ኣቋሪጸዮ ማለት እዩ። ሽዑ ይዝከረኒ፣ ኣብ 10ይ ክፍሊ ወዲ 19 ዓመት እየ ነይረ። ዓቢ ነይረ ክንሰይ ግን ክሓልፍ ኣይከኣልኩን። በቃ ተሪፈ። ሽዑ ኸኣ እዩ እቲ ሃጽ ኢልካ ጥፋእ ዝብል ስምዒት ዝሰረረኒ። ኣብ 1993 ከኣ ናብ ኢትዮጵያ ገጽካ ተዓዘር ዝብል ህንጡይነት ንኣእምሮይ ዓብለሎ። ስለምንታይ ንዝብል ሓታቲ መልሲ ይብለይን። ኣብ ኣዲስ ኣበባ ቤተሰብ ከም ዝነበረኒ ግን እፈልጥ ነይረ እየ። ዳዊት ኣዲስ ኣበባ ኣትዩ። እቶም ኣብኡ ዝነበሩ ቤተሰብ እውን ኣየጋየሽዎን። ብመንገዶም ከኣ ናብ ሓደ ዓበይቲ መካይን ዝዕረያሉ እንዳ ሜካኒክ ኣትዩ ክሰርሕን ተመክሮ ከጥርን ጀመረ። ነቲ ናይ ትምህርቲ ነገር እውን ኣይቀበጾን። እንተወሓደ 12 ክፍሊ ክውድእ ኣለኒ ዝብል ሓሳቡ ኣየዋደቖን። ጎኒ ጎኒ መዓልታዊ ስራሕ ኣብ ናይ ምሸታዊ ትምህርቲ ተመዝጊቡ ድማ ናይ ትምህርቲ ተሃኑ ከውፅእ ፈተነ። ሕጂ እውን ናይ ትምህርቲ ነገር ምስማር ኣበዮም። መላእ ኣድህብኡ ካብ ኣካዳሚያዊ ትምህርቲ ናብ ቴክኒክ ኣድሃበ። ናይ ምሸት ትምህርቲ ከይሰለጦ ተረፈ። ነዚ ብምዝካር ከኣ በቃ ጠቕሊለ ሓዲገዮ። ብድሕሪ እዚ ምስ ኣካዳሚያዊ ትምህርቲ ሕቖን ከብድን ኮይንና ይብል ዳዊት። ኣቶ ዳዊት ኣብ ዓውዲ መካኒክ ኣይሓመቐን። ኪኖ ምርኣይን መፋትሕ ምቕባልን ዝኸይድ ናይ ምትዕርራይን ምጽጋንን መኻይን ተመክሮ እናደለበ ኸደ። ዓመት ዓመት እናሓለፈት 5 ዓመታት ኣብ ዘቑጸረትሉ እዋን ዳዊት ዝሓሸ ናይ መካኒክነት ሞያ ኣጥረየ። ኣብ ከምዚ እዋን እዩ ድማ ናይ 1998 ኩነታት ወራር ወያነ ዝተኸስተ። እቲ ስርዓት ኤርትራውያን ክሰጉ ጀመሩ። ይዝክር ዳዊት። ኣሽሓት ኤርትራውያን ንብረቶም እናተመንዝዑ ተባሪሮም። ብዙሓት ስድራ ቤታት ተበታቲነን። ህፃናት ብዘይ ኣደ ወይ ኣቦ ተሪፎም። ኣረጋውያን ኮማንዶ ሻዕብያ ተሰይሞም። ኮታ ኩሉ እቲ ሽዑ ዝነበረ ኩነታት ክትሰምዖን ክትነብሮን ዘሰንብድ እዩ ነይሩ ድማ ይብል ዳዊት። ንሱ ኣብ ኣዲስ ኣበባ ቄራ ኣብ ዝተባህለ ወረዳ 20 ቀበሌ 25 እዩ ዝቕመጥ ዝነበረ። እቲ ዝተኸስተ ዕግርግር ኣብቲ ፈለማ ንምፍርራሕ ተባሂሉ ዝተኣልመ ውዲት መሲሉ እኳ ተራእይዎ እንተነበረ፣ ጎደናታት ኣዲስ ኣበባ ናይ ተሃዳናይን ሃዳናይን መድረኽ ምስ ተቐየረት ግን እቲ ኩሉ ኪንዮቲ ዝገመቶ ከም ዝኸደ ተሰወጦም። ከውታ ለይቲ ዝደቀሰት ኤርትራዊት ስድራ እናኳሕኩሑ ብምትንሳእ ንብረት ከይሓዘት በታ ክዳን ለይቲ ጥራይ ምስጓግ መጺኡ። ንዓመታት ዝተጠረየ ንብረት ራሕሪሕካዮ ክትወፅእ ዘስገድድ መምርሒ ተዘርጊሑ። ካድራት ወያነ ሰላማዊ ኤርትራዊ ንዘጥረዮ ንብረት ክዘምቱ ሃነፍነፍ ኢሎም። ነቲ ንዓመታት ዝተጻዕረሉ ንዋትን ንብረትን ኤርትራውያን እቶት ሓደ ረፍዲ ገይሮሞ። እሞ ንዓኻ ኸ ሰጒጎምኻ ዶ? ዝብል ሕቶ ኣመንግዎ ንዳዊት። በቲ ናይቲ እዋን ቀውጢ እዋን ዝኽሪ ተመሲጡ ነቲ ዘበገሶ ዕላል ይቐጺልዎም። ዝበዝሐ እዋን ነቶም ኤርትራውያን ብለይቲ ስለ ዝወስድዎም ናበይ ከም ዝወስድዎም ኣይትፈልጥን ኢኻ። ብፍላይ ካብ 2001 ክሳብ 2002 ኣብ ዝነበረት ዓመት መንእሰያት ኤርትራ ከም ሕሱም ተሃዲኖም። ኣነ ካብ ዝፈልጦም መንእሰያት እኳ ብዙሓት ዝተኣስሩ ነይሮም። ሶስተኛን ቃሊትን ቀንዲ ማሕቡስ ኤርትራውያን ኮይነን ነይረን። በለ እሞ ካብኡ ናብኡ ናብቲ ናይ ሽዑ እዋን ግፍዕታት ብምስጋር ይዝከረኒ ግርማይ ዝተባህለ ዓርከይ ሽዑ እዋን እዮም ብዘሰቅቕ ኣገባብ ብኻራ ዘልዚሎም ዝቐተልዎ። ንሓደ ኤርትራዊ በዓል ታክሲ ኸዓ ታክሲ ዝደልዩ ተመሲሎም ናብ ጽምው ዝበለ ቦታ ወሲዶም ገንዘቡ ዘሪፎም ቀቲሎሞ። ኣብ መንገዲ ናዝሬት ኣብ ልዕሊ ኤርትራውያን ዝተፈጸመ ግፍዕታት እውን ማእለያ ኣይነበሮን። ኣነ ግን እንድዒ ዕድል ገይረ መስለኒ። ሓቂ እዩ፣ ካብ ገዛይ ወይ ካብ ስርሐይ ዘይወፅእ ብምዃነይ ሓጊዙ ንክኸውን ይኽእል እዩ። እቲ ዘስርሐኒ ዝነበረ ሰብኣይ ኤርትራዊ ምዃኑ እውን ዝያዳ ንኽሕባእ ይኹን ካብቲ ዝወርድ ዝነበረ መዓት ንኽወፅእ ከይሓገዘኒ ተረፈን። ኩሉ ምንቅስቓሰይ ሕቡእ እየ ገይረዮ። ፈለማ መውዓልየይን መደቀስየይን ከም ዝፈላለ ገይረ። ብዘይ መንቀሳቐሲ ካብ መደቀስየይ ናብ ስርሐይ ንምብጻሕ ፍርቂ ሰዓት ንዘይወስድ መንገዲ እናተሓባእኩን ብዙሕ ጎደናታት እናቋረጽኩን ናብ መንገዲ 2 ሰዓት እናናዋሕኩ ስርሐይ ይበጽሕ ነይረ። ካብ ስርሐይ ናብ ገዛይ ድማ ከምኡ። ድሓር ግን ግንቦት 7 ዝበሃል ዕግርግር መጺኡ። እቲ ናይ ምርጫ እዋን ዝነበረሉ ዓመት ምዃኑ እዩ። ሽዑ ነንሓድሕዶም ስልጣን መን ሓዘ ኣብ ዝብል ጉያ ጉያ ተጸሚዶም ክባልዑ ጀመሩ። እቲ ኩነታት ከዓ ንግዚኡ ከም ዝርስዑና ገይርዎም ነይሩ። ኣነ ግን ወላ ኣይቀሰንኩን። ኣብ 2003 እቲ ኩነታት ምስጓግ ይኹን ካልእ ዝሃድአ መሲሉ እኳ እንተተረኣየ፣ ኣብ ባህ ዝበሎም ግዜ ኣብ ልዕሊ ኤርትራዊ ዝደለይዎ ስጉምቲ ይወስዱ ብምንባሮም ግን ቀሲንካ ክትሰርሕ ይኹን ክትነብር ምሕሳብ ንነብስኻ ምትዕሽሻው ጥራይ እዩ ዝነበረ። ኣነ ብወገነይ ወትሩ ነተን ዘለዋኒ ገንዘብ ካብ ነብሰይ ኣይፈለኽወንን። ኣብ ገለ ጫፍ ናይ ክዳነይ ክሰፍየን እሞ እንተተታሒዘ ብዘይ ገንዘብ ከይወፅእ ወይ ከይስጎግ ዝገበርክዎ ብልሓት እዩ ነይሩ ይብል ዳዊት። ዝቕተል ሰልፈኛ ምስ ተቐትለን ዝዕፈን ምስ ተዓፈነን ኩነታት ኣዲስ ኣበባ ብተዛማዲ ዝተረጋግአ እኳ እንተመሰለ ልቢ ዳዊትን መሰልቱን ግን ገና ተንጠልጢላ ብሸለብ ገለብ ካብ ምንቅስቓስ ኣየዕረፈትን። እቲ ኣብ ኣዲስ ኣበባ ዘለኹም ኤርትራውያን ናይ መንበሪ ወረቐት ኣውፅኡ ዝብል ትእዛዝ እውን ዝያዳ ከም ዘይረግእን እኳ ደኣ ንኽጠራጠር እዩ ዓዲምዎም። እቲ ትእዛዝ ብክፍሊ ኢሚግሬሽን ይወፅዩ። ዕላምኡ ምናልባት ክንደይ ንኸውን ዘይተሰጎግና ኤርትራውያን ከም ዝተረፍና ንምፍላጥ ከይኮነ ይተርፍን ኢልና ተርጉምናዮ። ምናልባት እውን ነቶም ከምዚ ኸማይ እናተሓባእና ዝጸናሕና ኤርትራውያን ንምጉባጥ ክጥዕሞም ደልዮም እዮም ዝኾኑ ይዝክር ዳዊት። እቲ እናተሓባእካ ምንባር እናመረረ እቲ ኩነታት እውን እናጸበበ ኸደ። ዳዊት ሓዲኡ ክውስን ነይርዎም። ወይ ከምታ ዝጀመራ እናተሓበአ ክቕጽል ወይ ድማ ናብ ኢሚግሬሽን ኢትዮጵያ ከይዱ ነብሱ ከቃልዕ። እታ ዝተንጠልጠለት ልቡ ይኣስሩኒ ዶ እናበለት ሓዲኡ ንምውሳን እኳ ተጸጊማ እንተነበረት ኣብ መወዳእታስ ዝረኸበት ክትረኽበኒ ወረቐት ከውፅእ ናብ ዝብል ሓሳብ ረዓመት። ሓደ ንጎ ኸዓ ካብታ ተሓቢኡ ዝደቅሰላ ዝነበረ ገዝኡ ወፂኡ ብሸለብ ገለም ናብ ቤት ጽሕፈት ኢሚግሬሽን ዘአንፍት መንገዲ ሓዘም። ናብቲ ቀጽሪ ኢሚግሬሽን ክኣቱ ከለኹ ሓቂ ሓይሽ ፍርሐይ ጠርዚ በጺሑ ነይሩ። ነብሰይ ፈጥፈጥ እናበለ ኣካላተይ እውን ብርሃ ዝጠልቅዩ። ግና ሓዲ ኣላ ኢለ ንውሽጢ ኣትየ ይዝክር ዳዊት። ዳዊት ናብ ቤት ጽሕፈት ኢሚግሬሽን ባዕላዊ ስግኣት እናናወፀ እኳ እንተኣተወ እቲ ኩነታት ከምቲ ዝገመቶ ኣስጋእ ኮይኑ ከም ዘይረኸቦ እዩ ዝገልጽ። ምስቶም ከምኡ ብሸለብ ገለብ መንበሪ ወረቐት ከውፅኡ ዝመፁ ኤርትራውያን ተሰሪዑ ኸዓ ኣብ ምስላጥ ወረቐቱ ኣርፈደም። ክሳብ ወረቐቱ ኣሳሊጡ ዝወፅእ ክኣምን ኣይከኣለን። በዓል ዳዊት ወረቐት ድሕሪ ምሓዝ ንዓመት ገንዘብ ብምኽፋል ምንባር ተተሓሓዝዎም። ይኹን እምበር እቲ ከም ቀደምካ ምስራሕን ምንባርን ኣይተረኽበን። ነዚ ብምዝካር ዳዊት ወረ ወረቐት ኣውፂእካ እውን ቅሳነት ኣይተረኽበን። ዝኾነ ወተሃደርን ካድርን ወያነ ድላዩ ክገብር ዝኽእል ስልጣን ተዋሂብዎ እዩ። ሕጊ ተዘይሃልዩ ድማ ውልቀ ወተሃደር እውን ናይ ባዕሉ ሕጊ ከውፅእ ከልካሊ የብሉን። ብኸምዚ ዓይነት ስግኣት ክነብር ስለ ዘይከኣልኩ ኸዓ እየ ክሳብ 2005 ተጸሚመ ጸኒሐ። ድሕሪኡ ግን ዓቕለይ እናተጸንቀቐ ኸይዱ። ዝሓሸ ህይወት እንተረኸብኩ ብምባል ከዓ ናብ ሱዳን ክወፅእ ወሲነ። እዚ ስደት እዚ ኣብ ህይወተይ ንኻልኣይ ግዜ ዝኸዶ ዘለኹ እዩ። ፈለማ ካብ ዓደይ ናብ ኢትዮጵያ፣ እነሀ ሕጂ ኸዓ ንሱዳን ክሰግር ተበጊሰ። ነዚ ናብ ሱዳን ናይ ምስጋር ሓሳብ ከተግብር ግን ክሰግሮ ዝነበረኒ ካልእ መስገደል ነይሩ ይብል ዳዊት። ዳዊት ሓደ ካብቲ ከም መስገደል ዝጠቐሶ ነጥብታት ካብ ማእከል ኣዲስ ኣበባ እንታይ ሜላ ተጠቒምካ ናብ ሱዳን ክትበጽሕ ከም እትኽእል ምብልሓት እዩ ዝነበረ። ድሕሪ ነዊሕ ምሕሳብ ከዓ ሓንቲ ከተዓውተኒ ትኽእል እያ ዝበላ ብልሓት ተኸስተትሉ። ነታ መንቀሳቐሲት ማለት መንበሪት ወረቐት ሒዝካ ናብ ሱዳን ምስጋር ናቱ ሳዕቤን ስለ ዝነበሮ ኸኣዩ ነታ ኤርትራዊት መንቀሳቐሲ እትብል ካብ ኢሚግሬሽን ኢትዮጵያ ዘውፅኣ ወረቐት ብካልእ ፓስፖርት ክትወሃቦ እትኽእል ጻዕዳ ወረቐት ክቕይራ ከም ፈላሚ ተበግሶ ዝወሰደ። ኮነ ኸዓ ካብታ ከተማ ናብ ክልል ኦሮምያ ብምኻድ 500 ብር ከፊሉ ጻዕዳ መንቀሳቐሲ ወረቐት ኣውፅአ። እታ ጻዕዳ ወረቐት ስመይን ዜግነተይን ቀይረ ፓስፖርት ንኸውፅእ እትሕግዘኒ እያ ነይራ። በታ ጻዕዳ ወረቐት ከዓ ፓስፖርት ንኽሕዝ ናብ ኢሚግሬሽን ክልል ኦሮምያ ከይደ። ብሳላተን ዝሃብኮን 500 ብር ብላዕ ከዓ ፓስፖርት ሒዘ። ኣብ ኢትዮጵያ ገንዘብ እንተልዩካ ወላ እውን እቲ ኸቢድ ዝበሃል ጉዳይ ንዕለት እዩ ዝሳለጠልካ። ነታን 21 ዓመታት ዝተጸዋዕኩላ ዳዊት እትብል ስመይ ከዓ ብሓይሊ ጉቦ ሰወርክዋ። ኣቦይን ኣደይን ዝሃቡኒ ስም ገዲፈ መሓመድ ከድር ተባሃልኩ ይብል ዳዊት። ይኹን እምበር እዚ ፈተነ እዚ እውን ብኣጋ ነቲ ዝሓሰቦ ከተግብር ካልእ ፈተነ ዘዕድም ከም ዝነበረ እዩ ዝገልጽ ዳዊት። ይብል ከኣ፣ "ፓስፖርተይ ሒዘ እየ፣ ደጊም ጸገም የለን" እናበለ ከሎ ሃንደበት ብኢሚግሬሽን ተጸዊዑ ኣብ ቤት ጽሕፈት ከም ዝቐርብ ተገብረ። "እምቧ፣ ሕጂ ኸ እንታይ እየ ክገብር?" እናበለ ብፍርሕን ሽቑረራን እናተናወጸ ድማ ቀረበ። ነቲ ሽዑ ዘጋጠመ ብምዝካር ከኣ፣ "ህዋ፣ እታ ሃንደበት ጻውዒት ሰበብ ከስዕብ ከም ዝኽእል ኣይሰሓትኩዎን። ዝገብሮ ነገር እውን ኣይነበረን። እቲ ግዜ ብድድ ኢልካ ንኽትሃድም ዕድል ዝህብ ኣይነበረን። ካብቲ ዝሓሰብክዎ ናይ ሱዳን ስደት ምትዕንቓፈይ እናሕዘነኒ ብዙሕ ጓህኹ። ኣብ መወዳእታ ትም ኢለ ካብ ዝጭነቕን ዝሓዝንን፣ ነታ ዘላ ብኣላ ኢለ ዝወረደ ክወርደኒ ንኽምክቶ እውን ንጁባይ ኣሚነ ንማዕጾ ኢሚግሬሽን ዳግም ተመለስክዎ። እቲ ብቲ ቤት ጽሕፈት ዝጸንሓኒ ሓለቓ ፈለማ ስመይ ሓቲቱኒ። "መሓመድ ከድር" መሊሰሉ። "ሓቱነኻ ምን ስባ?" ሓቲቱኒ ሕጂ እውን። "ፋጡማ" ኣብ ኣፈይ ዝመጸተለይ ስም ሃብኩ። ዘይተሓስበ ግብረ መልሲ እናተጸበኹ እንከለኹ ግን ወዮ ሓለቓ እቲ ዝበልክዎ ስም መዝጊቡ ኣጽቀጠ። ስለምንታይ ጥር ኢሉ ስም ሓቱነይ ክፈልጥ ከም ዝደለየ እናገረመኒ ኸኣ ኣነ እውን ስቕታ መረጽኩ። ተወሳኺ ዘሰዓበለይ ሕቶ ኣይነበረን። ንስም ሓቱነይ ምስ መዝገበ ኸኣ ጉዳየይ ማለት መጸውዕየይ ከም ዝወዳእኩ ነጊሩ ፋነወኒ። ይዝክር ዳዊት። ብድሕሪ እዚ ዳዊት ሕማቕ ኣሎ ጽቡቕ ኣሎ ብምባል ከይተደናጎየ ናብ ኤምባሲ ሱዳን እዩ ተጓዩ። 1500 ዶላር ከፊሉ ቪዝኡ ኣውቃዕ እሞ ከይወዓለ ከይሓደረ ብኣውቶቡስ መተማ ናብ ዝተባህለት ሓውሲ ከተማ ነቐለ። ኣብ መተማ ሓዲረ ንጽባሒቱ ጉዕዞይ ቀጸልኩ። በቃ ሱዳን ኣትየ። ካብ ዓዲ ስደት ናብ ዓዲ ስደት ሰጊረ ማለት እዩ። ንቐዳማይ ስደተይ ካልኣይ ስደት ተቐቢልዎ ይብል። እነሀ ኸኣ ዓመተ 2005 መበል 32 ዓመቱ ዝረገጸላ ዓመት ጥራይ ዘይኮነሲ፣ ካብ ኢትዮጵያ ናብ ሱዳን ዝሰገረላ ዓመት እውን ኣብ ዝኽርታቱ ሰፈረት። ዳዊት ነታ ብወረ ዝሰምዓ ዝነበረ ሱዳን እነሀ ብእግሩ ረጊጽዋ። ኣይ ዕለት ኣይ ሳልስቲ ግን ወላ እኳ ኣይተበረሃቶን። እታ ገና ዘይተረጋግአት ልቡ ድሮ ብኩነታት ክሊማ ካርቱምን ዘይፈልጦ ቋንቋን መሊሱ ተወጃቢርዎ ንናብራ ስደት ምቕባል ኣበየቶም። መዋጽኦ ግን ኣይነበራን። ገና ከም ጋሻ ርግእ ኢላ ከይተጋየሸት እንከላ ድማ ካልእ ሓሳብ ኣንቀደት። ንኻልእ ገና ንዘይበረሃላ ነዊሕ ጉዕዞ ስደት ኣማዕደወት። ምስዳድ ምስዳዱ ካብ ሱዳን እውን ኣጸቢቓ ክትርሕቕ ምስ ሕልናኡ ክትማጎት ጀመረት። ህይወት ሱዳን ብኣጉየ ጸልየዮ። ወላ ወላ ኣይተበረሃንን። ንገለ እዋን ምናልባት ምስ ግዜ እወሃሃድ ይኸውን ኢለ ተስፋ ገይረ ክዕገስ ፈቲነ፣ ግን ወላ ኣይከኣልኩን። ብሓጺሩ ልበይ ንሱዳን ኣይተቐበለታን። እንታይ ዘፍቱ ኣለዋ እሞ? ስለዚ እንተኽኢለ ቀልጢፈ ናብ ካልእ ሃገር ክሰግር ኣለኒ ኢለ ከተሓታትት ጀመርኩ። ናብ ቱርኪ ንምስግጋር ዘኽእል ወረቓቕቲ ዘሳልጡ ሰባት ኣለዉ ምስ ዝበሃሉ እውን ክዘራረብ ጀመርኩ። ተስፋ ምስ ረኸብኩሉ ድማ በቃ ናብ ዓዲ ቱርኪ ንምስጋር ሓለንኩ። ኣዕለቢጠ ኣዕለቢጠ ድማ ኣብ መወዳእታ ሓደ ነቲ ዝሓሰብክዎ ፕሮሰስ ዘሳልጠለይ ኤርትራዊ ረኸብኩ። እንተ ደኣ 3000 ዶላር ከፊለ በቲ ናይ ኢትዮጵያ ፓስፖርት ናብ ቱርኪ ክሰግር ከም ዝኽእል ኣተስፈወኒ ዝበለ ዳዊት በቲ ዝረኸቦ ተስፋ ተመሲጡ ንመሳለጢ ፕሮሰስ ፈለማ 1500 ዶላር ክኸፍል እንከሎ ዓይኑ ኣይሓሰየን። እቲ ንዳዊት ተስፋ ዘስንቕ ምንቅስቓስ ማለት ፕሮሰስ ከርኢ ዝጀመረ ኤርትራዊ ለካ ካልእ ሱዳናዊ ሓለቓ ነይርዎ እዩ። እቲ ገባርን ሓዳግን ድማ እዚ ሱዳናዊ እዩ ዝነበረ። ናይ ፓስፖርተይ ኮፕን ካልእ ሰነዳተይን ሒዞም ላዕልን ታሕትን ክብሉለይ እንከለዉ ተስፋይ ሰማይ ዓረገ። ብዘይካ ናተይ ናይ ሓደ ኤርትራውን ኢትዮጵያውን እውን ምስ ናተይ ሓቢሮም የሳለጡ ነበሩ። ሎሚ ዶ ጽባሕ ፕሮሰስ ወዲኦም ናብ ቱርኪ የሳግሩና ኢልና እናተሃንጠና ከለና ግን እቲ ኤርትራዊ ኣሳላጢ ወዮ ሱዳናዊ ሓለቕኡ ከም ዝተሰወረ ርዳኣና። ሽዑ ኩሉ ምንቅስቓስና ሸበድበድ ኣተዎ። ብኽቱር ሕርቃንን ብስጭትን እንሕዞን እንጭብጦን እዩ ጠፊኡና። ብወገነይ ካብተን ዘይነበረን ጨቐቕ ኢለ ዝኣከብክወን ገንዘብ ለኪሙኒ ስለ ዝተሸርበ ኣመና ጉህየ። ኣየ ስደት! በቃ ንሱ እዩ ትርፉ፣ ውርደት ድማ ኢለ ኣማሪረ። ካልእ ክገብር ዝኽእል ኣይነበርኩን። ኣብታ ዓዲ ከምዚ ንዓይ ዘጋጠመ ናይ ምትላል ስራሕ ግሁድ ምዃኑ ደሓር እየ ፈሊጠ። እቶም ዘደናግሩ ሰባት ነቲ ስራሕ ናትና ኢሎም ስለ ዝሓዝዎ፣ ብፍላይ ከማና ኣብ ቀረባ ዝጸንሐ ህንጡይ ዓይነት ሰብ እንተረኺቦም ዓይኑ እናረኣየ ከሎ እዮም ዝግስምዎ። ልሳኖም ነቲ ዘየለ ነገር ኣመቓቒራ ናብ ዝጭበጥ ገነት ትልውጦ። ነቲ ሰንኮፍ ልብና ኣእሚኖም ከኣ ኣብ መወዳእታ ናይ ኢድናን እግርናን ነጊፍና ከም እነረክቦም ገይሮምና እናበለ ኣስተንተነ ዳዊት። ካብቲ ዝወሓጦ ተዘክሮ ንምምላስ፣ እሞ ኸ ደኣ መወዳእቱ በቃ ገንዘብኩም ተበሊዕኩም ኣስቂጥኩም ወይስ? መበራበሪ ሕቶ ደርበና። እቲ ንመሳለጢ ፕሮሰስ ኢልና ዝኸፈልናዮም ገንዘብ ቀሊል ኣይነበረን። እንክትዝክሮ ኸኣ ካብ ድቃስካ እዩ ዘበራብር። ሓንሳብ እውን እናኸድካ ከም እትዛረብ ይገብረካ። በቃ ጭንቀት ምስ በዝሐ ነቲ ኤርትራዊ ገዛ ናይቲ ሱዳናዊ መደናገሪ ከርእየና ሓቲትናዮ። ናብ ገዛ እቲ ሱዳናዊ ምምልላስ ከኣ ስራሕና ኢልና ተተሓሒዝናዮ። ምምልላስ ምስ ኣብዛሕና ከኣ ስድራ ቤት እቲ ሱዳናዊ ወዶም ናበይ ከም ዝኸደ ከም ዘይፈልጡ ገሊጾምልና። ንሕና እውን ምስ ምንዋሕ ግዜ ደኺምና። ውጽኢቱ ከኣ ኣጉል ተስፋ ዘስዓቦ ጥፍኣትን ድኻምን ጥራይ ኮይኑ ማለት እዩ ይብል ዳዊት። ኣቶ ሱዳናዊ ደላላይ ኣብ መላእ ካርቱም ተደልዩ ምስ ተቐብጸ፣ ዳዊት እውን ምስ ግዜ ንነብሱ ኣጸናኒዑ ኩነታትን ኣካይዳን ኣከባቢኡ ዝያዳ ከጽንዕን ጥንቃቐ ከዘውትርን እዩ ተራእዩ። ነዚ ብምዝካር ከኣ፣ መንገዲ ቱርኪ ምስ ፈሸለኒ ሓንሳብ ስክ ክብል እየ ወሲነ። ንነብሰይ እውን ኣብ ሱዳን ገለ መጻንሒ ስራሕ ረኺብኪ ንግዚኡ ምንባር ይሕሸኪ ኢለ ከህድኣ ፈቲነ። ንሳ ኣብ ክንዲ ኣብ ሱዳን ኮፍ ትብል ብሊብያ ጌርካ ክትሰግር ዘይትፍትን ክትብል ተረባሪብና ይብል እሞ ኣብቲ ፈለማ ነቲ ናብ ሊብያ መንገዲ ብዙሕ ከም ዘየተኮረሉ ይዝክር። ምኽንያቱ እቲ ዝሰምዖ ዝነበርኩ ወረ ወትሩ ናይ ጥፍኣት ወረ እዩ። ወግሐ ጸብሐ ክንድዚ ኣፍሪቃውያን ኣብ ምድረ በዳ ሰሃራ ተዋሒጦም፣ ክንድዚ ዝኣኽሉ ኤርትራውያን ድማ ኣብ ባሕሪ ጥሒሎም ድራር ዓሳ ኮይኖም ዝብል እዩ። እቲ ካብ ኣእምሮይ ዘይሃሰሰ ወረ ኸኣ ጽርኣት ከሕድረለይ ጀሚሩ። ስቕ ኢልካ ኣብዚ እንዳ ሻሂ ምስራሕ ይሓይሽ፣ እቲ ዝድለ ከምዚ እናበልካ ብረሃጽካ ምብላዕ ኢለ ወሲነ። ንነብሰይ እውን ክሳብ ዝሓሸ ካልእ መንገዲ ዝርከብ ንግዚኡ ኣብ ሱዳን ምንባር ይሕሸኪ ኢለ ኣእሚነያ። ግን ከኣ ነብሰይ ጸጸኒሓ ወላ ብሊብያ ዘይትፍትን ምባል ኣይተረፈን። ኣብ መወዳእትኡ ግን ኣእሚነያ። በተን ዝተረፋ ንገንዘብ ገይረ ኸኣ ሓንቲ ንእሽቶ እንዳ ሻሂ ተኻርየ ኣብ ማእከል ካርቱም ስራሕ ጀማሚረ ይብል ዳዊት። እታ እንዳ ሻሂ ዘካረየትኒ ሰበይቲ ምስ ሰለስተ ደቃ እያ ትነብር። ኣቦቶም ደቃ ኣብ ስዑዲ ዓረብ እዩ ዝቕመጥ። ምስታ ሰበይቲ ተረዳዲእና እኳ ክሰርሕ እንተጀመርኩ፣ እቶም ደቃ ግን ብፍላይ እቲ ዓቢ ባህ ኣይበሎን። ንሳ ምስ ደቃ ከተላልየንን ነቲ እንዳ ሻሂ ክሰርሓላ ምዃነይ ክትነግሮምን እንከላ፣ ወዲ እታ ኣብ ኢትዮጵያ እትቕመጥ ሓብተይ እዩ። ስለዚ ኣብዚ እንዳ ሻሂ ምሳይ ክሰርሕ እዩ ኢላ እያ ኣመኽንያ ንዓይ ኣካርያትኒ ዝነበረት። ንሳቶም እውን ስመይ በታ ናይ ፓስፖርት መሓመድ ካድር ተባሂለ ስለ ዝጽዋዕ ኣይተጠራጠሩን ነይሮም። ይዝክር ዳዊት ኣልግብ ኣቢሉ ኸኣ፣ ንነብሰይ ኣዐጊሰ እናተንቀሳቐስኩ ከለኹ ግን ዘይሓሰብክዎ ዕንቅፋት ረኺበ ተበሳጭየ ምስ በለ፣ እንታይ ዕንቅፋቱ? ዝብል ሕቶ ሰዓበ። ዳዊት ነቲ እንዳ ሻሂ ለይትን መዓልትን እናሰርሐ ጽቡቕ ከንቀሳቕሶ ምስ ጀመረ፣ ዋሕዚ ዓማዊል እውን ዝያዳ ተስፋ ዝህብ ኮይኑ ረኸቦም። ጎኒ ጎኒ ምስሳይ ሻሂ፣ ሹሻ ዝተባህለ ብሃፋ ማይ ጎራዕራዕ እናበለ ዓማዊል ዘዘናግዕ ትኪ ማለት ትምባኾ ኣተኣታትዩ ዝያዳ ኣታዊ ምርካብ ከም ዝከኣል ብምሕሳብ ከኣ ናውቲ ሹሻ ኣዋዲዱ ጎኒ ጎኒ በራድ ሻሂ ክሰርሕ ተበገሰ። ድሕሪ እዛ ተበግሶ እዚኣ ከኣ እዩ እታ ዕንቅፋት ረኺበ ክብል ዝጠቐሳ ጉዳይ ዝሰዓበት። ሹሻ ክገብር ምስ ጀመርኩ፣ ወዲ እታ መሻርኽተይ ሰበይቲ ተግባረይ ክወሓጠሉ ኣይከኣለን። ድሕሪ ገለ መዓልታት ከኣ ነቲ ናይ ሹሻ ንብረተይ ሓንቲ ከየትረፈ ሰባበሮ። እዚ ከይኣክል ከኣ ብዙሕ ታህዲዳት ኣስሚዕኒ። ነዚ ክጻወሮ ከቢድኒ። ክሳብ ጉንዲ እዝኑ ከላድዶ ተደናዲነ ነይረ። ሳዕቤኑ ስለ ዝተረድኣኒ ግን ስምዒተይ ገቲኤ ብሕሩር ከብደይ ኣብ ዓዲ ጓና ምህላወይ መሊሱ እናበሳጨወኒ ኪኖ ምስትምሳል ካልእ ክገብር ኣይከኣልኩን። ብኸምዚ ግን ክነብር ኣይደለኹን። ምስቲ 10 ግዜ ኣዒንቱ ኣጎልሒጡ ዝጥምተንን ዘጉባዕባዓለይን ወዲ መሻርኽተይ ክቕጽል እውን ዝከኣል ኣይነበረን። እንሀ ዳዊት ምስ ሓንቲ ሰበይቲ ብምዃን እንዳ ሻሂ ከፊቱ ተኻርዩ ክንቀሳቐስ እኳ እንተጀመረ፣ ገና እቲ ዘበገሶ ስራሕ ካልኣይ ሰሙኑ ከይመልአ እንከሎ ብሰንኪ ወዲ መሻርኽቱ ዝፈጠሮ መንቅብ ስርሑ ከቋርጽ ተቐሲቡ። በቲ ሽዑ ዘጋጠሞ ሃንደበታዊ መኻልፍ ኣዝዩ ከም ዝሓዘነ ብምዝካር ከኣ፣ "ምስታ ሰበይቲ ብሽርክነት ክንሰርሕ ምስ ተሰማማዕና፣ ነታ እንዳ ሻሂ ከም ስርዓት የሐድስ እያ። መንደቓ ጸጊነ፣ ንበረንዳ ዝኸውን ሓጺን ተኺለ፣ ብሓፈሻ ብዙሕ ገንዘብ የፍሲሰ። ነቲ ዝገበርክዎ ወጻኢታት ግና ከይሸፈንክዎ ከለኹ ድማ እዩ እታ ዓቢ ወዳ ትክሽሾ ኣይነፍቅን ኢና ኢሉ ብብድዐ ኣቑሑ ሹሻይ ሰባቢሩ ከይኣክል ብጸርፍን ውርደትን ቶግ ኢለ ከም ዝንድር ገይሩኒ። ነቲ ውርደት ክጻወሮ ከቢዱኒ። ብኽቱር ሕርቃን ነዲደ ጉንዲ እዝኑ ከላድዶ ዝተርፈኒ ነበረን። ግን እቲ ዝስዕብ ገልታዕታዕን ማእሰርትን ዘኪረ ነብሰይ ገቲአ። እቶም ዓማዊል እውን ኣተሃዳዲኦምኒ። ሽዑ ኸዓ ነታ ብዓንተብኡን ዘይተበረሃትኒ ካርቱም ጠንጢንካያ ተመርቀፍ ሃጽ በል ዝብል ስምዒት ዝመጸኒ። ነቲ ካልኣይ ስደት ሳልሳይ ስደት ክውስኸሉ ዘስገድድ ኩነታት እዩ ገጢሙኒ። ግን በየናይ ገንዘብ? እተን ዝተረፋኒ ኣብ ምጽጋንን ናውቲ ሹሻ ኣብ ምግዛእን እየ ውዒለየን። ርእሰ ማለይ ክመልስ ኣይከኣልኩን። በቲ ኣጋጣሚ ኸኣ ጉሄ" ይብል ዳዊት። እታ መሻርኽቱ ሰበይቲ በቲ ወዳ ዝፈጸሞ ናይ ብድዐን ትዕቢትን ተግባር እኳ እንተተሰምዓ፣ ዓገብ ኢላ ወዳ ክትግስጽ ግን ኣይተሰምዐትን። እቲ ምስ ዳዊት ዝኣተወቶ ስምምዕ ዕሽሽ ኢላ ከተጽቅጥ እያ መሪጻ። ዳዊት ካብ ገጽ እዛ ስድራ ክርሕቕ እንተኾይኑ ድማ ንግዜኡ ከጽንሖ ዝኽእል ገንዘብ ከድልዮ ምዃኑ ርዱእ ነበረ። እንተወሓደ ናይቲ መሐደሲ እንዳ ሻህን መግዝኢ ናውቲ ሹሻን ዘውፅኦ ገንዘብ ተወራሪዱ ብፅሒቱ ክምለሰሉ ክሓትት ከም ዝግብኦ ምስ ነብሱ መኸረ እሞ ነቲ ደሙ ዘፍልሖ ወዲ መሻርኽቱ ይኹን ነታ መሻርኽቱ ጎስዩ ናብታ ምስኡ ዝሓሸ ቅርርብን ኣጠማምታን ዝነበራ ዓባይ ጓል ካብቲ ዝገሸቶ ዓዲ ክሳብ ትምለስ ክጽበ ወሰነ። እዚ ክገብር ግን ንገለ መዓልታት ምስ ኣዕሩኽቱ ክጽጋዕ ነይርዎ። ጓል መሻርኽቱ ኣይደንጎየቶን። ነቲ ስራሕ እንዳ ሻሂ ኣብ ዘቋረጸሉ ካልኣይ መዓልቲ ናብ ገዝኣ ተመልሰት። ዳዊት ግዜ የጥፍአን። ምስኣ ተላዚቡ ጉዳዩ ክፈትሕ ወሰነ። ቀሪቡ እውን ኣዘራረባ። ልቢ ጓል መሻርኽቱ ዘይከም ሓዋን ወላዲታን ተደናጋጽን ሓላይን ኮይኑ ረኸቦ። ብወገና ዝተዋህቦ ግብረ መልሲ ኸዓ ንገለ እዋን ኣብታ ከተማ ከጽንሕ ዘተባብዕ ገንዘብ ኮይኑ ረኸቦ። እታ ጓል ኣዝያ ጥዒትን ርእሲ ኩሉ ንጥፍትን እያ። በቲ ሓዋ ኣብ ልዕለይ ዝገበሮ ከም ዘይተሓጎሰት ገሊጻ፣ ናይቲ ዝኸሰርክዎ ገንዘብ ኣብ ውሽጢ ሽዱሽተ ኣዋርሕ ብኣከፋፋል ጌራ ከተውህበኒ ምዃና ቃል ኣተወትለይ። እሞ ክሳብ ሽዑ እንታይ ክገብር ምስ በልክዋ፣ ደሓን ብሓንሳብ ኣለና። ኣብ ሓፂር ግዜ ጽቡቕ ክፍሊ ዘለዎ ስራሕ ደለይ ከእትወካ እየ። ካን ብዘይ ስራሕ ቀንፈዘው ካብ ትብል ናይ ዋርዳ ይኹን ናይ ኣውቲስታ ስራሕ ክደልየልካ እየ ምስ በለትኒ ቁሩብ ተስፋ ገይረ። ከምቲ ዝተባሃልክዎ ቅንዕትን ንጥፍትን እያ። ኣብ ሳልስቱ ኣብ እንዳ ሓደ ሃብታም ሰብኣይ ሱዳናዊ ስራሕ ረኺባትለይ። እታ ምስ ብዙሓት ሃብታማት ሌላ ከም ዝነበራ ዝዝክራ ጓል ሓደ ምሸት ናብቲ ስራሕ ረኺበልካ ዝበለቶ ኣብ ከባቢ ጀሪፍ ዝርከብ ገዛ ናይ ሓደ ሱዳናዊ በዓል ጸጋ ብመኪና ወሰደቶም። ኣብቲ ቦታ በጽሑ እሞ ካብታ መኪና ወሪዶም ናብታ ኣብ ጥቕኦም ዝነበረት ጻዕዳ መኪና ቀረቡ። እቲ ክጽበዮ ዝጸንሐ ሱዳናዊ እውን ካብታ መኪና ወሪዱ ቀረቦም። ዳዊት ብውሽጡ ነተን ዝርካበን ናይ ዓረብ ቃላት ብልቡ እናደጋገመ ነቲ ንሰላምታ ኢዱ ዝዘርግሓሉ ሱዳናዊ ጨበጦም። እታ ንጥፍቲ ጓል ብወገና ነቲ ሃብታም ሱዳናዊ ሰብኣይ ፍሽኽታን ምኡዝ ናይ ሰላምታ ቃላትን ኣወሃሂዳ ምስ ዳዊት ኣላለየቶም። ኣነ በታ ዘላትና ዓረብየ እናሰባበርኩ ዝዛረብ ዝነበርኩ፣ ንሳን እቲ ሱዳናውን ግን ይረዳድኡ ነይሮም። ክልቲኦም ዘረብኦም ምስ ወድኡ ኸዓ እታ ጓል፣ "በል ጽባሕ ሰዓት 10 ናይ ንጎ ስራሕካ ጀምር፣ ተዘራሪብና ወዲእና ኣለና" በለትኒ። እቲ ቦታ ንፈለማ እዋን ዝረገጽክዎ ከባቢ ብምንባሩ ኣጸቢቐ ርእየዮ። ንጽባሒቱ ንኽምለሱ ኸዓ ከምታ ኣመጻጽኣና ምስታ ጓል ናብ ቀንዲ ቦታና ተመለስና ይብል ዳዊት። ብመሰረት ቆጸርኡ ኣብ ሰዓቱ ክርከብ ዝነበሮ ዳዊት ወላ እኳ ንግዚኡ ዝኸውን ስራሕ ብመንገዲ እታ ጓል ምርካቡ እንተሐጎሶ፣ ኣብታ ፋልመይቲ ዕለት ብሰንኪ ቋንቋ ዓረብ ዘይምምላኽ ገለ መንቀብ ከይፍጠር እሞ ነታ ዝረኸባ ተስፋ ርእዩ ከይስእና ስግኣት ሓደሮም። ነዚ ጸገም ብኣግኡ ንምስጋር ከኣ ንሓደ ዓረበኛ ኣጸቢቑ ዝመልኽ ዓርኩ ኣኸቲሉ ናብቲ ቦታ ቆጸራ ክኸይድ ወሰነ። ዓርከይ ነይሩ፣ ሳይመን እዩ ዝበሃል። ጉዳየይ ኣካፊለዮ። ዓረብ ጽቡቕ እዩ ዝዛረብ። ንዕኡ ሒዘ ኣብቲ ቦታ በጺሐን። ነቲ ሰብኣይ ግን ኣብ ገዝኡ ኣይረኸብናዮን። ናብቲ ዝውዕለሉ ቤት ጽሕፈት ሓቲትና ምስ ከድና ኸኣ ንሱን ሳይሞንን ተዘራሪቦም። ኣነ ብዛዕባ ዝሰርሖ ዓይነት ስራሕ ይኹን ደሞዘይ ኣይተዘራረብኩን። ኣብቲ ግዜ እቲ ደላይ ስራሕ ስለ ዝኾንኩ፣ እቲ ቀንዲ ዘገድሰኒ ዝነበረ ስራሕ ምርካበይ እዩ ነይሩ። ሳይሞን ምስቲ ሱዳናዊ ኣስራሕየይ ተዘራሪቡ ምስ ወድአ፣ ባዕለይ ናብ ስርሑ ክወስዶ እየ፣ ንስኻ ኪድ ከም ዝበሎ ገሊጹ፣ ንዓይ ምስቲ ሱዳናዊ ገዲፉኒ ኸደ። እቲ ዓመይ እውን ኣይደንጉየን ናብ ገዝኡ ብመኪንኡ ሒዙኒ ኸደ። ስርሐይ ናይ ገዛ ስራሕ ምዃኑ ኣቐዲመ እውን ዳርጋ ፈሊጠ ነይረ እየ። እቲ ገዛ ደርብታት ዘለዎ እዩ፣ ግን ኣብቲ ቤት እቲ ሰብኣይ ጥራይ እዩ ንበይኑ ዝቕመጥ። ገጽ ናይቲ ከም ዝተቐመጠን ኣብ ጁባ እውን ሓደ ትካል ከም ዘለዎን እናዕለለ ናብ ገዝኡ መሪሑኒ ኣተወ። ኣውቲስትኡ ኮይነ ክሰርሕ ምዃነይ ድማ ገለጸለይ። ፈለማ ግን ክዕዘበኒ ወይ ክፍትነኒ ግዲ ደልዩ፣ ነቲ ኣብቲ ገዛ ኣቐዲሙ ዝሰርሕ ዝነበረ ሓደ ሱዳናዊ ተለኣኣኺኡ ጸዊዑ፣ "ነዚ ገዛ ኣጽርዮ በሎ" ኢሉ ኣዘዞ። ኣነ እውን ከምቲ ዝተባሃልኩ ኣጽረኹ። እቲ ገዛ ሓድሽ እዩ። እቲ ክፍልታት እውን ገና ዝተማልአ ኣቑሑ ኣይነበሮን። ኣብቲ ንሱ ዝድቅሰሉ ክፍሊ ጥራይ ዓራትን ኣርማድዮን ምስ ሓንቲ ንእሽቶ ናይ መቐረቢ መኣዲ ጣውላ ነይረን። እናገረመኒ ናይ ጽሬት ስርሐይ ወዲኤ ናብቲ ሱዳናዊ ተለኣኣኺ ተመለስኩ። ንሱ እውን ነቲ ዝተረፈ ክፍልታት እናዘረ ረኣየኒ። ኣብቲ ነጸላ መንደቕ ናይቲ ዝነበርናዮ ገዛ ኤርትራውያን ከም ዝቕመጡን ምስኣቶም ምዝርራብ ኮነ ምዕላል ከም ዘይፍቀደለይን ኣጠንቂቕኒ። "ነዛ መስኮት እዚኣ ከይትኸፍታ" ድማ በለኒ። እታ መስኮት ናብቶም እንዳ ኤርትራውያን ዝበሎም ትጥምት ብምንባራ፣ ምናልባት ብኣ እናተቐልቀልኩ ከየዕልል ፈሪሑ ኢለ ገሚተ። ደላይ ስራሕ እንተኾይንካ ግን ናይ ግድን ትሰምዖ ይብል ዳዊት። ዳዊት ብፍላይ ኣብቲ ግዜ እቲ ሻቕላን ናፍቖትን ስድራ ቤት ከም ዝነበሮ እዩ ዝጠቅስ። ብደብዳቤ ወይ ስልኪ ከይራኸብ እቲ ኣቐዲሙ ዝነበረ ኣድራሽኡ ብሰንኪ ካብ ቦታ ናብ ቦታ ምቅይያር ተለዊጡ እዩ። ኣብ ርእሲ እዚ እቲ ሓድሽ ኣስራሒኡ ገና ከይጀመረ እንከሎ ንፈተነ ዝዕድም ኣተሓሕዛ ምግባሩ ኪኖ ምጭናቕ ክድንጽዎ ጀመረ።